ጥዕና ሃበልና ክቡራትን ክቡራንን ናይ ዩቲዩብና ቻናል ቤተሰባት ሕጂ ዝተሰምዑ ዜናታት ሒዝናልኩም ቀሪብና ኣለና። መንገዲ ኣየር ኢትዮጵያ ናብ ትግራይ ዘካይዶም በረራታት ሰሪዙ። መንገዲ ኣየር ኢትዮጵያ ካብ ኣዲስ ኣበባ ናብ ዝተፈላለዩ ኣብ ትግራይ ዝርከቡ መዕርፎ ነፈርቲ ዘካይዶም በረራታት ከም ዝሰረዘ ተፈሊጡ። ቢቢሲ ትግርኛ ከም ፀብፀቦ ንሎሚ ካብን ናብን ኣዲስ ኣበባን ትግራይን ክካየዱ መደብ ዝተተሓዘሎም በረራታት ከም ዝተሰረዙ ካብ ዝተፈላለዩ ተገልገልቲ ኣረጋጊጹ። ብመሰረት እቶም ተገልገልቲ ዝበፅሖም ናይ ጽሑፍ መልእኽቲ በረርኦም ከም ዝተሰረዘ ክፈልጡ ዝተገበሩ ኮይኖም ምክንያቱ ድማ ዘይተሓስበ ኩነታት ምዃኑ እቲ ናይ ጽሑፍ መልእኽቲ ይገልጽ። በዚ መሰረት ካብ ኣዲስ ኣበባ ናብ መቐለ 8፣ ሑመራ 1፣ ሽረ እንዳስላሴ 3፣ ኣክሱም 2 ካብን ናብን እተን መዕርፎ ነፈርቲ ንሎሚ ክካየዱ መደብ ተታሒዙሎም ዝነበሩ 14 በረራታት ተሰሪዞም ኣለዉ። እቶም ካብ ናብን ኣዲስ ኣበባ ትግራይ ዝግበሩ በረራታት ከም ዝተሰረዙ ካብ ኣብ መቐለ ዝርከብ ቤት ጽሕፈት ትኬት እቲ መንገዲ ኣየር ተረጋጊጹ ኣሎ። ከምኡ'ውን ኣብ መቐለ ዝርከቡ ሰራሕተኛታት እቲ መንገዲ ኣየር መዕርፎ ነፈርትን ሎሚ ሐሙስ ክዕርፉን ናብ ስራሕ ከይኣትውን ክፈልጡ ከም ዝተገበሩን ካብቶም ሰራሕተኛታት ዝተረኸበ ሓበሬታ የመልክት። ሓላፊ ቢሮ ትራንስፖርት ትግራይ ኣቶ ታደለ መንግስቱ ናይቶም በረራታት ምስራዝ ከም ዝሰምዐ ምክንያቱ ድግን ከም ዘይተገለጸሎምን ከም ዘይፈልጡን ተዛሪቡ። እንተኾነ ካብ መንገዲ ኣየር ኢትዮጵያ ይኹን ኣብ መንግስታዊ ኣካል ብዛዕባ እዚ ዛጊድ ዝተዋሃበ ዕላዊ መብርሂ የለን።